ምኽንያቱ ካብቲ ሓደ ቪዥን ናይዞም ራእይ ከተተስኦም እዩ። ገለገለ ናይ መዝሙር ራእይ ዘለዎም ኣለዉ። ብራእይ ኢና በቲ ኣምላኽ ዝሃቦም ናይ መዝሙር ቅብኣት ብኡ ኢና ከነልዕሎም ኣለኹም። ገለገለ ኣብ መድረኽ ክሰብኩ ዘለዎም ኣለዉ። እሶም ድማ ኣብ መድረኽ እዮም ደው ክብሉ፣ ፕላትፎርም እንዳፈጠረሎም ማለት እዩ። ገለገለ ብቢዝነስ ክለዓሉ ኣለዎም። ኮታ በቲ እግዚኣብሔር ኣምላኽ ኣብ ውሽጡ ዘቐመጠሉ ነዚ መንእሰይ ኣራይዝ ምግባር እዩ። ዳትስ ዋይ ኢና ፕላትፎርም ንፈጥር ንሰበኽቲ ንገለ ንገለ ማለት እዩ። እና ኣብ ገዛኣ ኮይና እንታይ ኢላ ጸልያ፣ ሓንቲ ሬቨሌሽን ጋድ ምስ ሃባ ጋድ ኢላቶ፣ በቃ እዛ ሬቨሌሽን እዚኣስ ከካፍላ ደሊ ኣለኹ ኢላ። ደሓር እንታይ ኢላ ቀጺላ፣ እዛ ሬቨሌሽን እዚኣ ድማ ንመንእሰያት ከካፍሎም ድደሊ ኢላ። ሽዑ ካብኡ ቀጺላ እንታይ ኢላ፣ እዚኣ ከዓ ደፋር ሓታቲት እያ ትበሃል። የሱስ ጎይታ እዩ። ምድፋርካ ደይገርፈካ ከምዚ ምድፋር ይሕሸካ። የሱስ ጎይታ እዩ። ጋድ ኢላቶ። ኣብዚ ሕጂ ዝኾነ ናይ መንእሰያት ከካፍላ ድደሊ ኢላቶ። ናይ ኣምላኽ ሰብ ግን ባዕሉ ይሃበኒ እቲ ዕድል ኢላቶ። ሽዑ ኣትዮም እንዳጸለዩ ከለዉ ናይ እግዚኣብሔር መንፈስ ዝዛረበኒ ስለ ዝነበረ ኣነ ድሕሪት ተሪፈ። ቀጺሉ እቲ ፕሮግራም እንታይ እንታይ ክኸውን ከም ዘለዎ ነገረኒ ነይሩ ጋድ። እና እንዳተዘራረብና ከለና ጋድ እንዳተዛረበኒ ከሎ ሽዑ ሳደንሊ ናይ እግዚኣብሔር መንፈስ ኢየሩሳሌም ክሰብኽ ከላ ርእዩኒ። ሽዑ ጋድ ሓደ ነገር እዩ፣ ንኢየሩሳሌም ዝጸሓፈላ SMS እዩ፣ ተዳለወ ቃል በላ እዩ። ሃሎ፣ ምናልባሽ ሎሚ ናትኪ ክኸውን ይኽእል እዩ። ልክዕ ኢየሩሳሌም ጽሒፈ ከተገልግሊ ኢኺ፣ ቢ ሬዲ ምስ በልኳ ክትጽለል እያ ደልያ። ኦን ታይም ረኺብዋ ጋድ። You know why ከምኡ ብለኩም ኣለኹ? ካብ ትሓስብዎን ትግምትዎን ንላዕሊ ናይ መንፈስ ቅዱስ ምቁጽጻር ኣብዚ ኣትሞስፌር ኣሎ። ኣለኹም ኣብዚ ምሳይ። ካልእ ክነግረኩም፣ in the night ሰበይቲ ሮቤል ይርእያ ነይረ። መንፈስ ቅዱስ ክትንክፋ ከሎ። ኦኬ፣ ሎማዓንቲ እዛ ሰብ እዚኣ ክትንከፍ ኣለዋ ብል ነይረ። እንዳዘመረት ኮላ እንታይ ትኸውን ነይራ ሰብ? ትትንከፍ ነይራ። ኣይ፣ ዝኾነ ሰብ ክለዓል ርእየ ኣለኹ ኣነ፣ as a star in the name of Jesus። ናይ እግዚኣብሔር ሰብ ክለዓል ኣብዚ ቤት ርእየ ኣለኹ። ሓደገኛ ሰብ ክለዓል ኣብዚ ቤት ርእየ ኣለኹ። ፓሩ ዛማጋ ኣድያ ላቡስ። ኢየሱስ ንዘለኣለም ጎይታ እዩ። Praise the Lord. Praise the Lord. Praise the Lord. Praise the Lord. ንጎይታ ክብሪ ሃቦ እስኪ። ነቲ ጎንኻ ዘሎ ኢየሱስ ህያው ይበሎ። ድገመሉ፣ ኢየሱስ ህያው ይበሎ። ብጎይታ ደስ በልካ በሎ። ብጎይታ ተሓጎስ በሎ። ሌጋ ባህድያ ናሙስ። Thank you, Lord. ኣለኹም ኣብዚ ቤት ምሳይ? ሓደ ኢምፖርታንት ዝኾነ ስለ ቪዥን ከካፍለኩም ዝደለኹዎ ነገር ኣሎ። Praise God። እግዚኣብሔር ኣምላኽ ስሙ ይባረኽ። ሄቨን ጎይታ ባረኽ። You are amazing። ክጽልየልኪ እየ። Okay? You are amazing። Praise the Lord። Amazing ዝኾነ worship። Amazing ዝኾነ worship። Amazing ዝኾነ worship። ዩንን ሶስን ብዕጽፊ ድገሙና ኣለዉ ማለት እዩ። ኣይ፣ ኣታ ኣሜን ዘይትብሉ፣ ኣታ ከም ትኾኑ ዘለኹም፣ ኣታ ገዲፍና ከይስከም። ዋ! የሱስ ጎይታ እዩ። ነቲ ጎንኻ ዘሎ ኣሜን ሓይሊ ኣለዎ መንፈሳዊ ዓለም በሎ። ሸውሃት ኣገልጋሊ ትዕጾ በሎ። ገለገለ ሸውሃት ኣገልገልቲ እዮም ዝዓጽዉ። ገለገለ ኢቭን ገጾም ክትሪኦም ኣይትደልን ኢኻ፣ ሸውሃት ከይትዓጹልካ። ገለገለ ከዓ ራእዮም ራእዮም ድመጸካ። ብዙሕ ግዜ ሓደ ነገር እየ ድብል፣ ደይ ንቑሓት ሰባት ኣብ ቅድሚት ኮፍ ከይተብሉ እየ ድብል። ሸውሃተይ ክዕጾ ይደልን እየ ከገልግል ከለኹ። ኢየሱስ ንዘለኣለም ጎይታ እዩ። ካትሪን ኩልማን ከተገልግል ኮላ ኣርባዕተ ሓሙሽተ ሮድ ንድሕሪት ዝኾነ ሰብ መጺኡ ኮፍ ክብል ኣይፍቀድን እዩ። ዝተቐጻጸሉ ክወስዱ ዝኽእሉ ሃንገር ዘለዎም ጥሜት ዘለዎም ሰባት እዮም ኣብ ቅድሚት ኮፍ ክብሉ። ምኽንያቱ ነቲ ሙቭመንት ናይቲ ስፒሪት ኩንች ክገብሮ የብሎምን። ነቲ ጎንኻ ዘሎ ድሕሪት ከይትኸይድ ንቓሕ በሎ። ኦኬ፣ ብዝተኻእለኒ መጠን ቀልጢፈ እዚ ግዜ ክጥቀመሉ ክፍትን እየ። Thank you. ሊካታ ፓራዲያ ራቡስ። ኦኬ። ኦኬ፣ ትኽክል። ንራእይ ዘፈጽሙ ጎደናታት ኢና ንዛረብ ዘለና። ኣሜን። ቀዳማይ ራእይኻ ክፍጸም ንስኻ ንራእይኻ እንታይ ክትገብሮ ኣለካ ኢለኩም? እስከ ክትኣምኖ ኣለካ በሉ። ክትኣምኖ ኣለካ በሉ። ካልኣይ ንራእይ ዘፈጽም ብጣዕሚ ኢምፖርታንት ዝኾነ ኣገዳሲ ዝኾነ ነጥቢ ጸሓፉለይ። ኣብ ንእሽተይ ጅማሮ ደሎ ዓቢ ፍጻመ ምርኣይ እዩ ድብል። ኣብ ንእሽተይ ጅማሮ ዘሎ ዓቢ ፍጻመ ምርኣይ እዩ። ኦኬ። ኢዮብ 8:7 ክፈትለይ። ላራባጋዲያ ራቡስ። ኣብ ንእሽተይ ጅማሮ ዘሎ ዓቢ ፍጻመ እስከ ምርኣይ እስከ በሉ። ምርኣይ ይበሉ። እንተ ደኣ ንራእይኻ ክትፍጽሞ ትደሊ እንድሕር ኮንካ፣ ኣብ ንእሽተይ ጅማረ ዓቢ ነገር ክርኢ ዝኽእል ማይንድሰት ክህልወካ ኣለዎ። እንተ ደኣ ናትካ ማይንድሰት ኣብ ንእሽተይ ነገር፣ ፕሊስ ባ ማይክ ኣዕርይለይ፣ ኣብ ንእሽተይ ነገር ዘሎ ጅማረ ዓቢ ፍጻመ ክርኢ ዘይክእል እንተ ደኣ ኮይኑ፣ ሜይቢ ንራኢኻ ከይትበጽሖ ትኽእል ኢኻ። ንምንታይ እንድሕር ኢልኩሙኒ፣ ጅማረ ናይ ራኢ ኣብ ጅማሪኡ ዓቢ ነገር ክርእዩ ንዘይክእሉ ሰባት ኣዝዩ ሓደገኛ እዩ። እንታይ ኢለኩም ሰሚዕኩምኒ? ጅማረ ናይ ራኢ ኣብቲ ጅማረቲ ዓቢ ነገር ኣብቲ ንእሽተይ ነገር ክሪኡን ክሓስቡን ዘይክእሉ ሰባት እቲ መንገዲ ብርቱዕ እዩ። That's why ገለ ገለ ንራኢኦም ምስ ፈለጡ ንራኢኦም ደይፍጽሙ ሰባት ኣለዉ። ንምንታይ? ምኽንያቱ ኣብ ንእሽተይ ነገር ዓቢ ነገር ምርኣይ ማይንድ ናቶም ትሬን ኣይኮነን። ማይንድ ይስልጥን እዩ። ናይ ገለ ገለ ሰባት ማይንድሰት ኣብ ዳርክነስ ላይት ክርኢ ይኽእል እዩ። ላይክ ጋድ፣ ጋድ ዳርክነስ እንዳረኣየ ካብ ጸልማት ብርሃን ዘውጽእ ኢሉ መጽሓፍ ቅዱስ። ካብ ዳርክነስ ላይት ደውጽኡ ሰባት ኣለዉ። ካብ ዘይጥዑም ከምዚ ኢሉ፣ ካብ ኣፍ በላዕስ ብልዒ ኢሉ። ኣብ ኣፍ ኣንበሳ ጎጎ መዓር ዝርእዩ ሰባት ኣለዉ። ኣብ ቻይና ክሳራ ትብል ቃል የላን። እታ ክሳራ ትብል ቃል ኦፖርቹኒቲ እያ ትብል ንዖም። ኣይፈልጥዎን እዮም ክሳራ ዝብል ቃል፣ ንስኻ ኢኻ ትፈልጦ። That's why ቻይናውያን ክሳራ ብዝመጸ መጠን ዋው ሓደ ዕድል መጺኡ እዮም ዝብሉ። ምኽንያቱ እቲ ቃል እቲ ኣብ ዓዶም የለን፣ ኣይጥቀሙሉን እዮም። ክራይሲስ ትብል ቃል ኣብ ቻይና ኦፖርቹኒቲ እያ ትብል። That's why ቻይናውያን ቢዝነስ ንምፍጣር ኣይሽገሩን እዮም። ዋይ እንድሕር ኢልኩምኒ፣ ኣብ ክራይሲስ ኦፖርቹኒቲ እዮም ዝርእዩ። ኣለኹም ኣብዚ ቤት ምሳይ? ኣለኹም ኣብዚ ቤት ምሳይ? ኦኬ፣ ኣንብብለይ። እታ እትርእየኒ ዘላ ዓይኒ መሊሳ ኣይክትርእየንን እያ። ኣዒንትኻ ክደልያኒ እየን፣ ኣነ ግና የለኹን። ክንደይ ተንብብለይ ኣለኺ? ኢዮብ 7:8። ኢዮብ 8:7። መጀመርታኻ ንእሽቶ እንተኾነ፣ መወዳእታኻ ግና እምብዛ ክበልጽ እዩ። ይሲ መወዳእታኻ ኣብ ጅማረ ናይ መጀመርታኻ ተሓቢኡ ኣሎ። መወዳእታኻ እምብዛ ብሉጽ እዩ። ናይ መወዳእታኻ ጅማረ ኸኣ እምብዛ ንእሽተይ እዩ። ዋ፣ ጋድ ከምዚ ዶ ኣይኮንካን ኢልካኒ ኔርካ ኢልካ ፍራስትሬትድ ትኸውን ዘለኻ፣ ኣብቲ ንእሽተይ ጅማረ ዘሎ ብሉጽ ፍጻመ ክርኢ ስለ ዘይከኣልካ እዩ። ስምዑኒ፣ ስምዑኒ፣ ስምዑኒ። ጅማረ ናይ ራእይ ዘርኢ እዩ። ጸሓፍዎ። ጅማረ ናይ ራእይ ዘርኢ እዩ። ሉክ፣ ሎሚ ኣብ ኢድካ ዝሓዝካያ ንእሽተይ ዘርኢ፣ ኣብ ውሽጣ ፎሬስት ሒዛ ከም ዘላ ትፈልጥ? ሃሎ፣ ሃሎ፣ ሰብ እንተሎ ኣብዚ ቤት ምሳይ። እዛ ሎሚ ኣብ ኢድካ ክትጭብጣ ትኽእል ዘርኢ፣ ጽባሕ ንዓኻን ኣብ ዙርያኻ ንዘሎ ኩሉን ክትቀብረኩም፣ ክትሽፍነኩም ከም ትኽእል ትፈልጥ? እዚ ጫካ ሕጂ ትሕበአሉ ዘለኻ፣ ትማሊ ኣብ ኢድ ሰብ ዝነበረ ዘርኢ እዩ። ሃሎ፣ ሃሎ፣ ሃሎ። ሊስን፣ እንተ ደኣ ኣብ ዘርኢ ፎሬስት ክትርኢ ዘይክኢልካ፣ ጫካ ክትርኢ እንድሕር ዘይክኢልካ፣ ነቲ ጫካ ኣብቲ ዘርኢ ክትቀትሎ ትኽእል ኢኻ። ዳትስ ዋይ ብዙሓት ቪዥኖም ቀቲሎም እዮም። ሰሚዕኩም እንታይ ኢለኩም? ዘርኢ ፖቴንሻል ኣለዎ። ካብኡ ሱር ክወጽእ እዩ፣ ካብኡ ጉንዲ ክወጽእ እዩ፣ ካብኡ ፍሬታት ክወጽኡ እዮም፣ ካብኡ ኣዝርእቲ ክወጽኡ እዮም። ዘርኢ፣ ሊስን፣ ዘርኢ ኣብ ኢድ ዘይትኽክለኛ ሰብ፣ ጫካ ምሉእ ብሓንሳብ እዩ ዘጥፍእ። ዘርኢ ኣብ ኢድ ትኽክለኛ ሰብ ንትውልዲ ክተርፍ ዝኽእል ጫካ ክኸውን ይኽእል እዩ። ኣለኹም ምሳይ? ኣንደርስታንድ ትገብሩ ኣለኹም? ዳትስ ዋይ ኣብ ኢድኪ ሂቡኪ ዘሎ ዘርኢ ባባ ጋድ፣ ብዓይኒ ባባ ጋድ እንተትርእዮ ነይርኪ ምሰንበድኪ። ሊስን፣ ሎሚ ድነግረኩም ጽን ኢልኩም ስምዑኒ ፕሊስ። ብዙሓት ሰባት ኣብ ጅማረ ናይ ራእዮም እዩ ጸላኢ ኣታክ ዝገብሩ። ምኽንያቱ ዓንተቦይ እንታይ ኢለኩም? ንራኢኹም ንስኹም ደኣ እመኑሉ እምበር ኣመንቲ ኣይትጸበይሉ ኢለኩም። ሓቂ። ኣብ ደገ ዘሎ ሰብ ኣባኻ ዘሎ ጫካ ምስ ኮነ ርኢ ደጣቕዐልካ። ንስኻ ግን ጫካ ከይኮነ ሕጂ ኣጣቕዕ። ያ፣ ያ፣ ያ። እስከ ስለ ርእስኹም ኣጣቕዑ። ኣለኹም ኣብዚ ቤት ምሳይ? ሊስን፣ ሊስን። ኣዴና ማርያም፣ ኣዴና ማርያም ኩለን ማህፀን ኣዴታት ዘርኢ ክሕዝ ከሎ ትፈልጥ እያ። ኣብኣ ዘሎ ዘርኢ ግን ካብ ካልእ ዘርኢ ፍሉይ ምዃኑ ኣብቲ ዘርኢ ስሊኡ ዝተነግረ ቃል ሰሚዓ እያ። ካልኦት ኣንስቲ ቆልዓ ወሊድና ክብላ ከለዋ፣ ኣዴና ማርያም መድሕን ዓለም ወሊዳ እያ ትብል። ቋንቋ ናይ ኣዴና ማርያምን ናይ ካልኦት ኣንስትን ሓደ ኣይኮነን። ሃሎ፣ ሃሎ፣ ሃሎ። ካልኦት ኣንስቲ ውሉደይ ወሊደ ክትብላ ከለዋ፣ ኣዴና ማርያም መድሓኒየይ ወሊዳ እያ ትብል። ካብ ማህፀና ዝወፀ መድሓኒኣ ምዃኑ ትፈልጥ ነይራ እያ። ካብ ማህፀና ዝወፀ ኣምላኻ ምዃኑ ትፈልጥ ነይራ እያ። ካብ ማህፀና ዝወፀ መድህን ዓለም ምዃኑ ትፈልጥ ነይራ እያ። ዳትስ ዋይ ኣዴና ማርያምን ሕፁያ ዮሴፍን ምእንቲ እዚ ኣብ ውሽጦም ዘሎ ዘርኢ ክሳብ ዓዲ ገዲፎም እዮም ተሰዲዶም ናብ ግብፂ ከይዶም። ክብረት ናይቲ ዘርኢ እዩ ከም ዝስደዱ ገይርዎም። ምኽንያቱ ኣብቲ ዘርኢ ዘሎ ክርስቶስ ሪኣቶ ነይራ። ሊስን፣ ሊስን። ኣዴና ማርያም ንየሱስ ኣይኮነትን ሪኣቶ፣ ንክራይስት እያ ሪኣቶ። ሊስን፣ ኣይሁድ ንክርስቶስ ኣይኮኑን ሪኦሞ፣ ንየሱስ እዮም ሪኦሞ። ኣይሁድ ንየሱስ ንዒቖሞ፣ ኣዴና ማርያም ንየሱስ ኣኽቢራቶ። ዋይ? ኣይሁድ ጂሰስ ረኺቦሞ፣ ኣዴና ማርያም ክራይስት ኣብ ጂሰስ ረኺባቶ። ኤይ! ሰብ እንተሎ ኣብዚ ቤት ምሳይ። ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ። ሎሚ ኣባኺ ዝነዓቕ ዘሎ ጽባሕ ርእሲ መኣዝን እዩ ክኸውን። ግን ኣባኺ ዘሎ መን ምዃኑ ፍለጥዮ። ቪዥን ክዓቢ ምዃኑ ርእይዮ። ነቲ ዘርእስ ቱ ዲፕ ክትከዲ ጸዓሪ። ኣለኹም ኣብዚ ቤት ምሳይ? ነቲ ጎንኻ ዘሎ ኣለኻ ዶ ኣብዚ ቤት በሎ። ቅድሚ ገለ ዓመት ኣብ ሙሉ ወንጌል ቸርች መጀመርታ ዝኣተኹሉ ግዜ ይመሃር እየ ነይረ ትምህርቲ ድሕነት። ሙሉ ወንጌል ቸርች ትምህርቲ ድሕነት ዝመሃር ሰብ እዮም ሒዞም ነይሮም። ሰላሕ ግን ንጀነሬሽን ድልውጥ ሰብ እዩ ዝርኢ ነይሩ ሽዑ። ዳትስ ዋይ እንታይ ይብሎ ነይረ ንፓስተር ደስታ? ፓስተር ብሎ ነይረ፣ መፍትሒ ናይ ቸርች ባብ ንቸርች ክሓድር ብሎ ነይረ። ሓራይ ጸገም የለን እብለኒ። ሽዑ እንታይ እየ ነይረ መሲልኩም? ዘይተመደበ ኣገልጋሊ እየ ነይረ። ዘይተመደበ ኣገልጋሊ ከመይ መሲልኩም? ኮፈል እንዳተባሃለስ በዓል ደስ እዩ ዝሰርሕ። ሓንሳብ ምስ ኣሸር ጸንሕ፣ ሓንሳብ ኣብ ሚክሰር ጸንሕ፣ ሓንሳብ ኣብ ገለ ጸንሕ። ኢደይ ኣብ ዘእትዋ የብለይን። ከምዚኦም ዓይነት ዘይተመደቡ ኣገልገልቲ ኣነ ብጣዕሚ እዮም ዘሐጉሱኒ። እዚኦም እዮም ጃያንት ዝኾኑ። እዞም ኮሪዖም ኣትዮም ኮሪዖም ዝወፁ እንድዕኸ ጽባሕ ህይወት ከይትኾርዐልኩም እየ ዝፈርሕ። የሱስ ጎይታ እዩ። ሽዑ መፍትሕ ምስ ሃበኒ ፓስተር ደስታ ምስ ከደ ይወፅእ፣ ናብ ስቴጅ ከ ይወፅእ። ባዕለይ እንታይ ድገብር መጀመርታ ከምዚ ሕጂ፣ እዚ ሕጂ ክፅውዐኒ ትፀንሐት፣ እሳ ሕጂ እያ ትፅውዐኒ ዘላ፣ ኣነ ቀደም ተፀዊዐ። ምኽንያቱ በይነይ ኮይነ ኮፍ ኢለ፣ ናይ እግዚኣብሔር ሰብ ኣገልጋሊ ሰላሓዲን ናብ መድረኽ ፀውዕዎ። Thank you, thank you, thank you, thank you, thank you። ህያው ኣምላኽ ምስክረይ። Thank you። በይነይ ኮይነ ሙሉእ ለይቲ። ሽዑ ኸ ዓበይቲ ዓበይቲ ዝፈትዎም ናይ እግዚኣብሔር ሰባት ኣብ ቅድሚት ኮፍ ደብሎም። ፓስተር ክሪስ፣ ሃሎ፣ ሃሎ፣ ኣብ ቅድሚ ኮፍ ደብሎም። Thank you, thank you, man of God ፓስተር ክሪስ፣ ሎሚ ኣብዚ ጉባኤ ብምምጻእካ ካብ ልቤ ደመስግነካ። ሪካቶ ማሃዚ ያላቦሴ። Praise the Lord, praise the Lord, praise the Lord። ባዕለይ እኮ ይኹን ድብል። ሽዑ በቃ ደሎ እኮ ኤንጅል ኣብ ዝርኢ ኣለኹ። ፓሮስ ኣንታላባጋዲያ። Can I prophesy? ላሩባ ሃዲያ ፓናጎስ። ድሕሪኸ ባዕለይ ቴስቲሞኒ ጸዋዒ። ኦ፣ ቴስቲሞኒ ኣለና። እግዚኣብሔር ይባረኽ። ናይ ሂሊንግ ቴስቲሞኒ። ወይ ትፈልጥ ዲኻ? ኣብ ሚክሰር ሒዙ ዝነበረ ሰላሕ ሰባኺ ሰላሕ ይርኢ ነይረ። ሕጂ ብኤርምያስ ኮፍ ኢሉ ዘሎ ኣየናይ ኤርምያስ ይርኢ ኣሎ እዩ ትሕቶ። ብራዘር፣ ኮፍ ኢልካ ከለኻ ምትሳእካ እንድሕር ርኢኻ ክትስእ ኢኻ። እመነኒ፣ እመነኒ። ነቲ ጎንኻ ዘሎ ኣብ ንእሽተይ ጅማረ ዘሎ በሎ። ዓቢ ፍጻመ ርእዮ በሎ። ድገመሉ፣ ድገመሉ። ኣብ ንእሽተይ ጅማረ ዘሎ በሎ። ዓቢ ፍጻመ ርኢ በሎ። በዓል ራኢ በሎ። ጅማረ ዝርኢ ዘይኮነስ በሎ። ኣብ ጅማረ ናብ ፍጻመ ዝበጽሕ እዩ በሎ። ጀነሲስ ምዕራፍ 22። ዘፍጥረት 22:17። ሎዛ ፕራንቴ ኬልቪያዶስቴ። ስለዚ ኣዝየ ክባርኸካ እየ፣ ንዘርእኻ ድማ ከም ከዋኽብቲ ሰማይን ከምቲ ኣብ ገምገም ባሕሪ ዘሎ ሑጻን ኣዝየ ከብዝሖ እየ። ዘርእኻ ድማ ደጌታት ጸላእቱ ክወርስ እዩ። 18። ቃለይ ስለ ዝሰማዕካ ድማ ህዝብታት ኩላ ምድሪ ብዘርእኻ ክባረኹ እዮም በሎ። ኣብርሃም ከኣ ናብ ግዙኣቱ ተመለሰ። ተላዒሎም ከኣ ብሓንሳብ ናብ ብኤርሸባዕ ከዱ። ኣብርሃም ድማ ኣብ ብኤርሸባዕ ተቐመጠ። ጽን ኢልኩም ስምዑኒ፣ ጽን ኢልኩም ስምዑኒ። ኣብርሃም ንኢሳቅ ኣይኮነን ርእይዎ። ኖ፣ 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 ኖ። ኣብ ኢሳቅ ተሓቢኡ ዘሎ ንብዘላ ዓለም ዝባርኽ ክርስቶስ እዩ። ኢሳቅ ንዓኺ ኢሳቅ እዩ። ኢሳቅ ንኣብርሃም ግን ንክርስቶስ ሒዙ ዘሎ ዓቕሚ እዩ። That's why ኣብርሃም ብኢሳቅ ኣይደራደርን እዩ። እስማዒል ሰደድ ምስ ተባሃለ ግዜ ወሰደን፣ ጠርኒፉ እዩ ሰዲድዎ። ንኢሳቅ ግን ኣይሰዶን እዩ። ንምንታይ ትፈልጥ ዲኻ? ኣብ እስማዒል ክራይስት ይነበረን፣ ኣብ ኢሳቅ ግን ክራይስት እዩ። ኣብርሃም ማይቲ ፕሮፌት እዩ ነይሩ። ኣለኹም ምሳይ? ኣብርሃም ማይቲ ፕሮፌት እዩ ነይሩ። That's why ኣብርሃም ኣብ ኢሳቅ ውሻጠ ኣትዩ ንክራይስት በጺሕዎ። መጽሓፍ እንታይ ይብል ከም በልኩ? ስምዑኒ፣ ስምዑኒ፣ ስምዑኒ። ነቲ ጎንኻ ዘሎ ምሳይ ኣለኻ በሎ። ሓዘኒ፣ ሓዘኒ በሎ። ሓዘኒ በሎ። ራኩዛማ ሃዲያ ላቦሴ። እሺ። ኣብ ዮሃንስ 8:56 ኣንብብለይ። ኤላ ሮማ ሳንትራዲያስ። ኣቦኹም ኣብርሃም መዓልተይ ክርኢ ተሓጎሰ። ኣቦኹም ኣብርሃም መዓልተይ ክርኢ ተሓጎሰ። እሺ። ረኣያ እሞ ባህ በሎ። ይሲ ኣብርሃም ንኢሳቅ ንስኻ ባህ ካብ ዝበልካሉ ንላዕሊ ባህ ዝበለሉ ንስኻ ኣብ ኢሳቅ ኢኻ ነርካ፣ እሱ ኣብ ኢሳቅ ኣብ ኣምላኽታ ኣብ ክራይስት በጺሑ ነይሩ። That's why ኣብርሃም ኣዝዩ ዝተሓጎሰ ኣብ ኢሳቅ ተሓቢኡ ዝነበረ ክርስቶስ ስለ ዝበጽሖ እዩ። ኣቦኹም ኣብርሃም መዓልታተይ ክርኢ ባህ በሎ፣ ረኣየን ድማ ተሓጎሰ። ስምዐኒ፣ ጅማረ ናይ ራእይኻ ኢሳቅ እዩ፣ ፍጻመ ናይ ራእይኻ ክራይስት እዩ። ዕቤቱ ፈላልዮ ሕጂ ባዕልኻ። ሰብ እንተሎ ኣብዚ ቤት ምሳይ፣ ነቲ ጎንኻ ዘሎ ናይ ሄቨን ዊዝደም ይፈስስ ኣሎ በሎ። Take it by force በሎ። ናትካ ግበሮ በሎ። ናትካ ግበሮ በሎ። ላሩማ ኣድያናሞ ዘካርያስ 4:10። ንመዓልቲ ንኣሽቱ ነገር ዝንዕቕ መን እዩ? እዘን ሸውዓተ ንኹላ ምድሪ ዝዞራ ኣዒንቲ እግዚኣብሔር ነታ ኣብ ኢድ ዘሩባቤል ዘላ መለክዒት መንደቕ ተሓጒሰን ክርእያኣ እየን። ዋው! ይሲ ንመዓልቲ ንእሽተይ ነገር ዝንዕቕ መን ኢልዎ? ረኢ፣ እዛ ሎሚ ንእሽተይ ጅማረ ኣብ ህይወት ክደላ ኣዒንቲ እግዚኣብሔር ጽባሕ ንግሆ ኣዝየን ባህ ኢለናላ ዝሪኣሎ ውጽኢት ተውጽእ ጅማረ እያ። እዛ ሕጂ ንእሽተይ ትመስለኪ ደላሲ ንሰብ ባህ ተብል ኣይኮነትን፣ ንዒንቲ እግዚኣብሔር ከይተረፈ ባህ ዘብል ፍጻመ ኣለዋ። ጅማሬኺ እንተተኸናኺንክዮ ኣብ ፍጻሜኺ ክትበጽሒ ኢኺ። ጅማሬኺ እንድሕር ኒዕክዮ ግን ንፍጻሜኺ ሚስ ክትገብርዮ ኢኺ። ሃሎ፣ እስከ ከምዚ ኢልኩም ጸሓፉ። በዓል ራእይ፣ በዓል ራእይ ቅድሚ ምብጽሑ ዝበጽሐ፣ ቅድሚ ምብጽሑ ዝበጽሐ፣ ቅድሚ ሰቡ ስለ ጽባሕ ሎሚ ብሓጎስ ዘብዓለ እዩ በሉ። በዓል ራእይ ቅድሚ ምብጽሑ ዝበጽሐ፣ ቅድሚ ምብጽሑ ዝበጽሐ፣ ቅድሚ ሰቡ ስለ ጽብሑ ሎሚ ብሓጎስ ዘብዓለ እዩ። ሕጂ ጽን ኢልኩም ክሰምዑ እንደልየ ኣለኹ፣ ፕሊስ ስምዑ። እዚ ናይ ጅማሬ ራእይኻ ካብቲ ሓደ ሓደገኛ ዝገብሮ ትነዓቐሉ ግዜኻ እዩ። ክብረትካ ኣብ ምንዓቕካ እዩ ተሓቢኡ ዘሎ። ከቢሮም ዝጀመሩ ተናዒቖም ይውድኡ፣ ተናዒቖም ዝጀመሩ ከቢሮም ይውድኡ። ጸሓፉለይ። ክብረትካ ኣብ ምንዓቕካ እዩ ዘሎ ኢልኩም ጸሓፉለይ። ሊስን፣ የሱስ ክርስቶስ ጎይታ ከቢሩ ድዩ ጀሚሩ ተናዒቑ? ብራዘር፣ ተናዒቑ እዩ ጎይታ ጀሚሩ። ካብ ቤቱ እዩ ምንዓቕ ረኺብዎ ንጎይታ። ኣሕዋቱ እኳ እዮም ኣንጻሩ ነይሮም። ደገ ዘሎ ግደፍዮ። ኣብ ቤቱ እዩ መጀመርታ ጎይታ ተናዒቑ። ባዕሉ ሽዑ እንታይ ኢሉ? ነቢ ብዘይካ ኣብ ዓዱን ኣብ ከተምኡን ኣይከብርን ኢልካ። ንምንታይ ትፈልጥ ዲኻ? ስለ ዘይከበረ። እቲ ኣብ ቤቱ ዝተናዓቐ ጂሰስ፣ እቲ ኣብ ቤት እንዳላ ምናምን ዝተወልደ ጂሰስ፣ ሕጂ ንኔሽን ሸክ ይገብር ኣሎ። ሕጂ የሱስ የሱስ የብል ኣሎ ንኹላ። ነገር ግን ክጅምር ከሎ ብውርደት ይጀምር። ናይ ራእይኺ ጅማረ ናይ ምንዓቕ ሲዝንኪ ስለ ዝኾነ፣ ነዚ ሲዝን ንርእስኺ ፕሮቴክት ትገብርሉ ኣረኣእያ ሒዝኪ ዘለኺ ኢሉ ዝንዕቀኪ ዘሎ ዓቢ ነገር ብምርኣይ ንርእስኺ ዕብያ። ብራዘር፣ ደደይ እዚ ቪዥን ክንጅምሮ ከለና ሰባት ክሰምዑና ኣይኮነን መጺኦም። ኖ፣ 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 ኣይ ሪመምበር ዋን ደይ ሎካል ንእሽተይ ተኻርየ፣ ንእሽተይ ሎካል ተኻርየ፣ ሰድያታት ኣዳልዩ፣ ገለ፣ ገለ፣ ገለ ሲ፣ ሓንቲ ሰብ መጺኣ። ክሳብ ሕጂ እያ ዝኮ፣ ዋን፣ ዋን፣ ሓንቲ ሰብ። ኮፍ ኣቢለ ንዓኣ፣ ከምዚ ሕጂ የሩሳሌም ኣይነበረትን ጸዋዒ። ባዕለይ ተስየ፣ ደው ኢለ ኢኻ ደገልግላ፣ ኮፍ ኢለ የገልግልን እየ። ምኽንያቱ ሓንቲ ሰብ ኣይኮነትን ትረኣየኒ ነይራ፣ ንስኹም ኢኹም ትረኣዩኒ ነይርኩም። ሕጂ ንስኹም ኣይኮንኩም ትረኣዩኒ ዘለኹም። እቲ ዘሎ ዓብዩ ሎካል እሱ እዩ ዝረኣየኒ ዘሎ። ሰብ የለን ኣብዚ ግዜ። ንሓንቲ ሰብ ደው ኢለ፣ ሰቢኸ፣ ኣገልጊለ፣ ጸልየ፣ ራባጋ ሃዲያ ላባጋ ዲልና፣ ባዕልና ኣገልጊልና፣ ባዕልና ሻሃና ኣዳሊና፣ ሻሃና ሰቲና፣ ተማሳጊና፣ ገዛና ኣጻራሪና ወጺና። ሽግርካ እንታይ መሲልካ? ብተቐበሉኒ ክትጅምር ስለ ትደሊ ዓቕሚ የብልካን ንቪዥን ክትፍጽም። ሽግርክ እንታይ መሲልኪ? ብምቕባል ክትጅምሪ ስለ ትደሊ ከኺድ ዝኽእል ካራክተር ናይ ቪዥን የብልክን። ቪዥን ንዕኡ ዝበቅዕ ካራክተር ኣሎ፣ ክመጽእ እሱ እዩ። ነቲ ጎንኻ ዘሎ ዝተናዓቅካሉ መዓልቲ በሎ። ጅማረ ክብረትካ ይተሓጎስ በሎ። ባህ ይበልካ በሎ። ንኣምላኽ ክብሪ ሃብ በሎ። ኢየሱስ በሎ። ብውርደት ጀሚሩ ከቢሩ በሎ። ብሲኦል ጀሚሩ ኣብ ሄቨን ወዲኡ በሎ። ትሕት ብምባል እዩ ልዕል ኢሉ። ጎይታ ይባረክ። ሎሚ እንተ ደኣ ዘትሕቱ ሰባት ዘይመጽዮምኺ፣ ጽባሕ ክትልዕሊ ትኽእልን እያ። ኣለኹም ኣብዚ ቤት ምሳይ። That's why እኳ ጋድ ባዕልኻ መጺኻ ተቐዳዲምካ ኣብቲ ናይ ክብሪ ሴድያ እንታይ ትግበር? ያ፣ that's why ስለ ገለ ገለ መንእሰያት ብጣዕሚ ፍርሒ ኣለኒ። ብጣዕሚ ፍርሒ ኣለኒ። That's why ገለ ገለ መንእሰያት ኣይፈትዉንን እዮም። ንምንታይ ዘይፈትዉኒ ትፈልጡ ዲኹም? ካራክተሮም ዝቕረጹሉ መንገዲ ስለ ዘትሕዞም፣ ከምቲ ትደልይዎ ምኻድ ስለ ደኣብዮም። ምኽንያቱ ንእሽተይ ነገር ኣብ ህይወቶም ምስ ረኣዩ፣ "ማን ኦፍ ጋድ፣ ማን ኦፍ ጋድ፣ ማን ኦፍ ጋድ፣ ማን ኦፍ ጋድ" ክንብሎም ኢና ንደሊ። ኖ፣ ኖ፣ ኖ። The moment ኣባኻ ንእሽተይ ነገር ዝረኣኹ፣ as if nothing ከም ዘይብልካ እየ ረጊጸካ ዝኸይድ። Why? I have to develop your character. ንደቀይ ከምኡ እየ ዝብሎም፣ ምሳይ ከለኹም እንተ ደየጽረየኩም፣ ጽባሕ ንግሆ ኣብ ደገ ምስ ወጻኹም ክረግጹኹም እዮም እየ ዝብሎም። ኣብ ደገ ኣይትጸርይን ኢኺ፣ ኣብ ገዛኺ ኢኺ ትጸርዪ። ኣብ ገዛኺ ኢኺ ትቕረጺ፣ ኣብ ገዛኺ ኢኺ ትስርሒ። That's why ገለ ገለ ደቅና መጺኦም እንታይ ይብሉኒ? ኣብ ከምዚ ቤተ ክርስቲያን ከምዚ እኮ እዮም ዝገብሩለይ፣ ኣብ ከምዚ ቦታ፣ ብራዘር። ሃሎ፣ ሃሎ፣ ሃሎ። ኣለኹም ምሳይ? መንእሰይ ካብቲ ሓደ ሽግሩ እንታይ ትፈልጡ ዲኹም? ታህዋኽ። ንኽኸብር ብጣዕሚ እዩ ዝህወኽ። ንኽረአ ብጣዕሚ እዩ ዝህወኽ። ሆ ክበሃለሉ ብጣዕሚ እዩ ዝህወኽ። ነቲ ጎንኻ ዘሎ ኢየሱስ ንዘለኣለም ጎይታ እዩ በሎ። ስሌኻ ይዛረብ ከም ዘሎ ግን ርግጸኛ እየ በሎ። ምውሳድ እዩ በሎ። ምውሳድ እዩ፣ ምውሳድ እዩ በሎ። ሃሎ። ኣለኹም ኣብዚ ምሳይ? One day ቸርች መጀመርታ ዝጀመርናሉ ግዜ ሓንቲ ሰብ መጽያ። The moment ኮፍ ኢላ ምስ ረኣኹዋ፣ I see pride ኣብ ውሽጣ። ትዕቢት ኣብ ውሽጣ። ልክዕ ምስ ረኣኹዋ፣ እታ ሰብ እኮ ናይ ኣምላኽ ነገር ኣለዋ። ማይክሮፎን። ናይ ኣምላኽ ነገርን ትዕቢትን እየ ብሓንሳብ ኣብ ውሽጣ ርእየ። ነዛ ሰብ እዚኣ ማዕጾ እንተትኸፍተላ ነይራ ኣኺልዋ። እቲ ዘሕዝነኩም ነገር፣ ልክዕ ምስ ረኣኹዋ፣ as if ምንም ከም ዘይብላ፣ ካብኣ ንላዕልስ ነቶም ሓደሽቲ ዝመጹ ቦታ ህቦም ነይራ። ምጽዋር ስኢናቶ። ደሓር እንታይ ገይራ ትፈልጡ ዲኹም? እዛ ሰብ እዚኣ ናይ ስብከት ጻውዒት ኣለዋ። መጺኣ ኣብ ሓደ ነገር እንዲኣ ከተገልግል ይደሊ ገለ ኢላ። ዋው፣ እንዳ ነጊረኪ። ኣበይ ኢላትኒ? ኣብ ክሽነ። የለብመኩም እየ ዘለኹ፣ እመኑኒ። ንምንታይ? Listen። ሓደ ግዜ እዚ ቪዥን ቅድሚ ምጅማሩ one night እንዳጸለኹ ከለኹ ጋድ ሓደ ነገር ኢሉኒ። Listen ኢሉኒ፣ I will train ኢሉኒ። ንምንታይ ኢለዮ? ልክዕ ከምቲ ላሩዳ ባሃስ ንጊደዎን ምስኡ ክፍጽሙ ዘለዎም ከመይ ገይሩ ከም ድመርጽ ዘርኣኽዎ፣ I will train you። ናብ ፍጻመ ዝበጽሑ ከመይ ጌርካ ቴስት ክትገብሮም ከም ዘለካ። The only ናብቲ ድበልክዎም ዝሓልፉ ንቴስት ዝሓልፉ ሰባት ጥራሕ እዮም። ነቲ ጎንኻ ዘሎ ጋድ በሎ። ዘይተፈተነ ሰብ ኣይኣምንን እዩ። ጋድ በሎ። ንዘይተፈተነ ሰብ በሎ። ዓቢ ኣጀንዳ ኣሕሊፉ ሂቦም። ጋድ ዓሻ መሲልካ? ኖ፣ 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 ኖ። ጋድ ከይፈተነካ ንዓቢ ነገር ማዕጾ ኣይከፍተልካን እዩ። ዋግኡ ንዘይትፈልጦ፣ ክብረቱ ንዘይትፈልጦ ነገር ጋድ ኣሕሊፉ ዕድል ኣይህበካን እዩ። ሰብ እንተሎ ኣብዚ ቤት ምሳይ። The moment ክሽነ ምስ በልኳ፣ ቃል ብቓሉ እንታይ ኢላትኒ ትፈልጥ ዲኻ? ናይ ኣምላኽ ሰብ ኢላትኒ። እጽበየ ኣለኹ ኣነ። ኣቤት! ሕጂ ንስማዕ፣ ኣቤት! ኣነ ኢላትኒ። ሙሉእ ለይቲ ባይብል ከንብብ ዝሓድር ሰብ ኢላትኒ ቃል ብቓላ። እሰይ፣ ጎይታ ይባረኽ። እሞኸ ክሽነ ንኻልኦት ሰባት ሃቦ። ትዕቢት ንውድቀት ተቐደመ። Listen፣ ካብዛ ሎካል ምስ ወጻና፣ ኣነን ንስኹምን ኣብ ደገ እንታይ ፍልይነት ርኢኹም? ንስኹም ትስርዑ፣ ኣነ ስራዕ። ሓቀይ ተጋግየ? ሰላሕ መጺኡ ቀዲምኩም መግቢ ሃቦ ገለ ኣሎ ድዩ? ኖ፣ ኖ፣ ምሳኹም ተሰሪዐ መግቢ ወሲደ ይመጽእ። ንስኹም ተዕልሉ፣ ኣነ የዕልል፣ ንስኹም ትጻወቱ፣ ኣነ እጻወት። We are one። ጌና ንእሽተይ ነገር ተተንኪፍካ፣ ስጋ እለይዎ ሳሎን ግበሩለይ ትብል እንድሕር ኮንካ፣ ኣየ ኸየ፣ ኣበይ ኢኻ ክትበጽሕ? ውልሲ መወዳእታ ክንርኢ ናበይ ከም ዝኾነ። ኣለኹም ኣብዚ ቤት ምሳሌ። ጎይታ እንታይ ኢሉ? ኣነ ብልበይ ትሑት እየ። Listen፣ ተራ ሰብ መሲልካ ዕንጨይቲ ክጸርብ ዝውዕል ዝነበረ፣ ምስ ኩሉ ሰብ ኖርማል ኮይኑ ድበልዕ፣ ድሰቲ፣ ድዕልል ድነበረ ጂሰስ፣ እሱ እኮ ኣምላኽ እዩ። እዚ ኣምላኽነት ኣይሓዞን ተራ ሰብ ንክኸውን። መን ኢኻ እስኻ? Be like Jesus። የሱስ ንዘለኣለም ጎይታ እዩ። ነቲ ጎንኻ ዘሎ ከም የሱስ ኩን በሎ። ናቱ ካይዳ እዩ ደዋጽእካ በሎ። ናቱ ካይዳ እዩ ጥዑም በሎ። ኦኬ፣ ጸሓፉለይ። ናይ ራእይኻ ጅማረ ትነዓቐሉ ግዜ ኢልኩም። ነህምያ ምዕራፍ 2። ነህምያ ምዕራፍ 2 ጥቕሲ 19ን 20ን። ነህምያ ምዕራፍ 2 ጥቕሲ 19ን 20ን ኣንብብለይ። ሳንባላጥ እቲ ሖሮናውያን፣ ጦብያ እቲ ዓሞናዊ ባርያን ጌሸም እቲ ዓሪባውን ምስ ሰምዑ፣ ኣላገጹልናን ነዓቑናን እሞ፣ እዚ ንስኻትኩም እትገብርዎ ነገር እንታይ እዩ? ንስኻትኩምሲ ካብ ንጉስ ዶ ክትዓልዉ ትደልዩ ኣለኹም? ድማ በሎ። ሽዑ ኣነ ከምዚ ኢለ መለስኩሎም፣ ኣምላኽ ሰማይ ከቕንዓልና እዩ እሞ፣ ንሕና ባሮቱ ተንሲእና ክንዓዪ ኢና። ንስኻትኩም ግና ኣብ የሩሳሌም ክፍልን ግቡእን መዘከርታን የብልኩምን በልክዎም።